ሰላም ክቡራት ተኸታተልቲ እዚ መደብ እስኪ ሕዝክምዎ ዘለኹም ነገር ንሓንቲ ደቂቓ ዶ ብምባል ንሓፂር እዋን ኣዒንትኹም ዓሚትኩም ኣዕሚቕኩም ኣተንፍሱ ነዛ ቀላል ግን ከኣ ረዛን ሕቶ ንነብስኹም ሕተቱ ኣብዚ ዓለም እዚ ዘሎ ኩሉ ፍጡር ዓለም ሙሉእ ክዘውርን ክዘናጋዕን እዩ ዝደሊ ገለ ሰባት ናይ ሕልሞም መኪና ክገዝኡ ገሊኦም ድማ ናጽነት ሃፍቲ ሰላማዊ ኣእምሮ ፍቕርን ምክብባርን ክውንኑ ይደልዩ እንተ ኣነ ግን ብሓቂ ድየ ዝነብር ዘለኹ ኢልኩም ተማርሩ ንዘለኹም ሰባት ኣብዚ ቪድዮ መልሲ ክትረኽቡኹም ሎሚ እንታይ ሓድሽ ነገር ክትፈጥር ትጽዕር ኣለኻ ኣብዚ ሕጂ እዋን እንታይ ትገብር ኣለኻ ነቲ ኩሉ ግዜ እቲ ሓልሞ ህይወት ንምንባር ድዩ ተበራበር ስለምንታይ ክትጅምር ዘይከኣልካ ምኽንያት ትገብር ኣለኻ ሕጂ እውን ኣብ ማሕበራዊ መራኸብታት መወዳእታ ዘይብሉ ስክሮል ትገብር ኣለኻ ንውድቀት ትፈርሕ ነገራት ብስሕበት ክቅየሩ ተስፋ ምግባር እዚ ህይወት እዚ ናይ ብሓቂ ድዩ እዚ ዓለም እዚኣ ናይ ብሓቂ ድያ ንኹልና ማዕረ ግዜ ዓዲላትና እናበልካ ተሓስብ ኣለኻ ግን ስለምንታይ ትርጉም ብዘይብሎም ነገራት ተማርር ግዜ ንኹሉ ወዲ ሰብ ድሩት እዩ ካልኣይ ህይወት ኣይክትረክብን ኢኻ ካልኣይ ዕድል እውን ኣይክትረክብን ንስኻ ኢኻ ዳግማይ ንኽፍትን ዳግማይ ዘይተወልደ ፍጡር ሎሚ ፍለጥ እዚኣ እያ ህይወትካ ስለዚ ካብቲ ከም ዘለኻ እኳ ዘይፈለጥካዮ ድቃስ ተበራበር ኣስተውዕል ክልተ ግዜ ሕሰብ ህይወትካ ክትቀይር ትደሊ እንተደኣ ኮይንካ ዝያዳ ገንዘብ ክትረክብ ትደሊ እንተደኣ ኮይንካ ርእሰ ተኣማንነት ዘለዎ ሰብ ኩን ርእሰ ተኣማንነት ዘለዎ ሰብ ሓያልን ዕቡትን እዩ ህይወትካ ካብ ዕለታት ሓደ መዓልቲ ከም ዝቕየር እመን እዚ ምኽሪ ናይ ብሓቂ ዘረባ እምበር ናይ ሓሶት ዝተለበጠ ሽኮር ኣይኮነን ምውቃስ ኣቋርጥ ህንፀት ምጅማር ህይወትካ ናትካ ሓላፍነት እያ ናይ ወለድኻ ወይ እውን ናይ ካልኦት ሰባት ኣይኮነትን ሓላፍነት ህይወትካ ወለድኻ ዘይኮነስ ባዕልኻ ኢኻ ንህይወትካ ዘለኻያ ንስኻ ጥራይ ኢኻ ሰባት ህይወቶም ይወቕሱ ዓመታት ብዛዕባ ዘይረኽብዎ ነገር ይጭነቑ ናብ ጽቡቕ መዘናግዒ ኣይኮድኩን ስድራይ ኣይድግፉንን ገንዘብ የብለይን ግዜ የብለይን እናበልካ ንህይወትካ ኣብ ሽግር ኣይተውድቃ ምኽኒት ኣይተብዝሕ መዓዝ ከም ትመውት ትፈልጥ ዲኻ ኣይትፈልጥን ስለዚ ህይወትካ እውን ከምኡ እዩ መዓዝ ከም ትዕወት ኣይትፈልጥን ሰባት ብዛዕባኻ እንታይ ከም ትረክብ ዋላ ሓንቲ ኣይግድሶምን የግዳስ ካብኦም ተፈሊኻ ገለ ክትፈጥር ጸዓር ጽንዓት ይሃልኻ ከባቢኻ ኣስተውዕል ኣብዚ ዓለም እዚ ቁጥሮም ዘይነዓቑ ሰባት ካብ ባዶ ተበጊሶም ህይወቶም ይቕይሩ ግን ዋላ ሓንቲ ኣይነበሮምን ገንዘብ ኣይነበሮምን ሓገዝ ሰብ እውን ኣይረኸቡን ሓደ ነገር ግን ነይርዎም ንሱ ድማ ጽንዓት እዩ ጽንዓት ኩሉ ነገር ንምቕያር ዝሕግዝ ሓቦ እዩ ንኣብነት ከም ኦፔራ ዊንፍረይ ኣብ ድኽነት ዝተወልደ ቆልዓ ኩሉ ነገር ዝተበደለ ሎሚ ግን ቢልዮነር እዩ ከምኡ እውን ሓደ ካብቶም ኣብ ዓለምና ኣዝዮም ክቡራት ሰባት ሓደ እዩ መዓልታዊ ከም ዝበል ናይ ህይወተይ ተሓታቲ ኣነ እየ ናትካ ጸገማት ኣብ ወረቐት ጸሓፎ ድሕሪኡ ንነፍሲ ወከፍ ጸገም ሓደ መፍትሒ ጥሒፍካ ስጉምቲ ውሰድ ምቾት ዘባኻ መጻ ወድያ እዩ ካብኡ ኣምልጥ ሕጂ ተበራበር ስልክኻ ምፍታሽ ገለ ቪድዮታት ምርኣይ ኢንስታግራም ስክሮል ምግባር ቀሊል ኮይኑ ይስምዓካ ግን እንታይ ይኸውን ከም ዘሎ ትፈልጥ ዲኻ ካብ ውሽጢ ቀሲልካ ትመውት ኣለኻ ምቾትካ ኣብ ዕብየ ስለ ዘየለ ሕልምኻ ይቐትል ኣሎ ኩሉ ዓወት ካብኡ ወፃእ እዩ ዝግበር ዋላ 1,000 ጌጋታት እንተገበርካ ቢዝነስ ንምጅማር ግዜ ኣይትውሰድ መብዛሕትኦም ሰባት ፈጺሞም ኣይጅምሩን እዮም ምኽንያቱ ንውድቀት ስለ ዝፈርሑ ንኣብነት
ከም ሓደ ዘርኢ ሕሰብ ኣብ ትሕቲ ሓመድ እንተጸኒሑ ፈጺሙ ገረብ ክኸውን ኣይኽእልን። ገረብ ንክኸውን መሬት ሰይቡ ክወጽእ ኣለዎ። ንስኻ እውን ከምኡ ኢኻ። ንፀሓይ ገጥካ ጠምት ሽዑ ኢኻ ሓያል ሰብ ትኸውን። ድሒረ ክገብሮ እየ ትብል ሰብ እንተደኣ ኮይንካ ንነብስኻ ዓብይ ሓሶት ትሕሱ ኣለኻ። ብዝያዳ ብዝሓሰኻ መጠን ድማ ናይ ገዛ ርእስኻ ህይወት ባዕልኻ ትቐትል ኣለኻ። ድሒረ ክገብሮ እየ ማለት ፍጹም ክገብሮ ኣይደልን እየ ማለት እዩ። ስለዚ ነዚ ኣተሓሳስባ ንድሕሪት ገዲፍካ ሎሚ ጀምር። ግዜኻ ብኣግባቡ ተጠቐም። ነዛ ሓንቲ ክብርቲ ህይወትካ ዝተዋሃበካ ዕድል ኣይተባኽን። ግዜኻ ብኣግባቡ ተጠቐም። ህይወትካ ንምቕያር ቀትርን ለይትን ጻዕር። ግዜኻ ብኸንቱ ኣይተቕተል። ግዜ ኣይኮንካን ትቐትል ዘለኻ። ግዜ ባዕሉ እዩ ዝቐትለካ ዘሎ። ጽባሕ ክገብሮ እየ ካብ እትብል ኣብ ነፍሲ ወከፍ ግዜ ሓንቲ ሓዳሽ ነገር ንምፍጣር ሞክር። ገደብ ዘይብሉ ሰዓት ኣብ ኢንስታግራም፣ ቲክቶክን ፌስቡክን ስክሮል ብምግባር ግዜ ጥራይ ኣይኮንካን ተባኽን ዘለኻ። የግዳስ ቁርጥራጥ ህይወትካ ተጥፍእ ኣለኻ። ግዜ ህይወትካ እዩ። ምናልባት ሎሚ ኣይስምዐካን እዩ፣ ጽባሕ ግን ህይወትካ ክጎድእ እዩ። ነፍሲ ወከፍ ግዜ ንህይወትካ ኣዝዩ ወሳኒ እዩ። ዕድመ ትውስኽ ኣለኻ፣ ጽንዓትካ ድማ ይወርድ ኣሎ። ወለድኻ እናዓበዩ ይኸዱ ኣለዉ፣ ሕልምኻ ይጽበየካ ኣሎ። ግን ክንደይ ግዜ ይኸውን? ተማሊ እንታይ ሰሪሕኻ? እታ መዓልቲ እንታይ ሓዳሽ ነገር ፈጢርካላ? ጽባሕኸ እንታይ ክትገብር መደብ ኣለካ? ሕጂ እውን ዋላ ሓንቲ የለን። ስራሕ ንምጅማር ገና መዓልቲ ትጽበ ኣለኻ። ሓደ መዓልቲ ግን ፈጺሙ ኣይመጽእን እዩ። ግዜ ስለ ሕልምኻ ኣይግደሰልን። ስለ ህይወትካ ክትጭነቕ ዘለካ ባዕልኻ ኢኻ። ብዙሕ ምኽንያታት ኣይተቕርብ። ዓለም ብዛዕባ ምኽንያትካ ኣይትግደሰሉን እያ። ውጽኢትካ ጥራይ እዩ ዘገድሳ። ንግዜኻ ከም ወርቂ ዋጋ መሃብ ጀምር። መዓልታዊ ትልሚ ጸሓፍ። ትልሚ ሓደ ካብቶም ንህይወትካ ንቕድሚት ዝደፍእ ትኩስ ሓይሊ እዩ። ሓደ ሰዓት ንዘይተደለዩ ነገራት ካብ ምውዓል ሓድሽ መጽሓፍ ንምንባብ ወይ ድማ ንምዕባይ ሞክር። ግዜ ህይወትካ እዩ። እንተኽቢርካዮ ክትቀየር ኢኻ። እንተዘይኮይኑ ግን እቲ ዝዓበየ ጸላኢ ህይወትካ ክኸውን እዩ። ለውጢ ዝጅምር ካብ ውሽጥኻ እዩ። ሎሚ ኣእምሮኻ እንተቐይርካ ጽባሕ ጅባኻ ክቐየር እዩ። ኣብ ህይወትና ለውጢ ዝመጽእ ካብቲ እንመሃሮ ጥራይ ዘይኮነስ ካብቲ ኣብ ግብሪ እነውዕሎ እዩ። ስለዚ ሎሚ ዝሰማዕኻዮ ሓሳብ ካብ ጽባሕ ጀሚርካ ኣብ ተግባር ኣውዕሎ። ካብዞም ሎሚ ዝረኣናዮም ነጥብታት ዝያዳ ዝተንከፈኩምን ክትጅምርዎ ዝሓሰብኩምን ኣየናይ እዩ? ኣብ ኮሜንት ብቕንዕና ጸሓፉለይ። እምበኣርከስ ክቡራት ተኸታተልቲ ክብሮም ቢዝነስ ኤንድ ፋይናንስ ናይ ሎሚ ቪድዮና ነዚ ይመስል ነይሩ። እዛ ቪድዮ ንኣተሓሳስባኹም ዝቐየረትን ጥቕሚ ዝሃበትኩምን እንተኾይና ላይክ ምግባር ከይትርስዑ። ንዝያዳ ናይ ቢዝነስን ፋይናንስን ትምህርትታት ሰብስክራይብ ብምግባር ቤተሰብ ኩኑ። ክሳብ መወዳእታ ቪድዮ ሓቢርኩምኒ ስለ ዝጸናሕኩም ካብ ልቢ የመስግን። ኣብ ዝቕጽል ብኻልእ ትሕዝቶ ክሳብ ንራኸብ ሰላም።